መርሓባ ክቡራት ተዓዘብቲ፣ ከመይ ቀኒኹም? እዚኣ እታ ወትሩ ቀዳም እትከታተልዋ መደብ ሳይዳ እያ። ብቕንያቱ ደቂ ኣንስትዮ ኣባላት ወተሃደራዊ ሃንደሳ ከነቕርብ ቀኒና። ብጣዕሚ ጽቡቕ ርእይቶታት ንረኽበሉ ኣለና። እዛ መደብ እዚኣ ተቋሪጻ ማለት ኣይኮነት፣ ክትቅጽል እያ። ግን ንመለሳ፣ ንለውጢ ሓንቲ ካልእ ጋሻ ሎማዓንቲ ሒዘ መጽየ ኣለኹ። ድሕሪ እዚኣ ግን ተን ዝተረፋ ናይ ሃንደሳ ክንቅጽለን ኢና። እዛ ጋሻና ብ1988 እያ ንሜዳ ወጽያ። ካብ ከባቢ ማይ ድማ፣ ደንበ ሽምነ ካብ ዝበሃል ቦታ። ሽዑ ጓል 12 ዓመት እያ ንሜዳ ወጽያ እዛ ትርእይዋ ዘለኹም። ሽዑ ምስቲ መነባብሮ ናይቲ ህዝቢ ሓንሳብ ኣብ ዓዲ ኮፍ ትብል፣ ሓንሳእ ንበረኻ ንማሕረስ ድዩ ገለ ትኸይድ። ከምኡውን ጽዑቕ ናይ ጸላኢ ሓጎጽጎጽ ስለ ዝነበረ ናይ ትምህርቲ ዕድል ዳርጋ እቲ ከባቢ ብዙሕ ኣይረኸበን። ትምህርቲ ጀመረትን። ንሜዳ ምስ ወጸት እያ ትምህርቲ ጀሚራ። ኣብኡ ቁሩብ ሰጒማ። ኣብ ሜዳ ኣብ ትምህርቲ እያ ተመዲባ። ኣብ ቤት ትምህርቲ ሰውራ ዘይኮነ ኣብ ግንባራት ምስ ተን ሽዑ ዝነበራ ክፍላት ሰራዊታት፣ ምስ ከምኣ ዝኣመሰሉ ህጻናት ትመሃር እያ ነይራ። ድሕሪ ናጽነት 12 ክፍሊ ወዲኣ እዛ ትርእይዋ ዘለኹም፣ ኣብ ክፍሊ ታዕሊም ምስ እቶም ሽዑ ዓለምቲ ዝነበሩ ንኣባላት ቀዳማይ ዙርያ ዓሊማ ኣልያ ኣላ። ኣብ ቀዳማይ ዙርያ ዝነበርኩም ኣባላት ሃገራዊ ኣገልግሎት ምናልባት ትዝክርዋ ትኾኑ። ድሕሪኡ ኣብ ኦም ሓጀር ሕርሻ ጀሚራ ኣላ። ብጣዕሚ ዝፈልጥዋ ኣብ ሰውራ ሓርኮትኮት በሃሊት፣ ንጥፍቲ፣ ውፍይቲ፣ እንድሕሪ ደሊኻ ዘይከኣል የለን ዝብል ጭርሖ እያ ትጭርሕ። ሽማ ኩሉ ብርሃን ግርማይ ትበሃል፣ ዲዛይነር ማለት እዩ። ሕጂ ኣብዚ ኣቲና ኢና ከነዕልል። ኣብ ዞባ ማእከል እውን ኣብ ሓንቲ ካብዘን ንኡሳን ዞባታት ኣካያዲት ስራሕ ኮይና እውን ነጢፋ ኣላ ከይተረስዐ። የቐንየልና ኩሉ ብርሃን ስለቲ ዕድል ዝሃብክና ብስም መደብ ሳይዳ እመስግነኪ። መዓስ ኢኺ ኣብዚ ጥበብ እዚ ኣቲኺ? ቅዲ ክዳን ክትነጥፍሉ ዝደለኽሉ ምኽንያት እንታይ እዩ? እንታይ እዩ ዕላማኺ? መን እዩ ጸልዩኪ? ተማሂርኪ ዲኺ ኸ? እስከ ጽሙቕ ኣቢልካ ዕልልና። ኣነ ከምቲ ዝበልክዮ ቀዲምኪ ገሊጽክዮ ኢኺ። ኣብ 89 ዝነበረሉ ኩነታት ክሳብ 91 ዝነበረ፣ ኣብቲ እዋን እቲ ዝነበርናዮ ቦታ ናይ ክዳን ጸገማት ኣጋጢሙና። ምኽንያቱ እተን ኩለን ናይ መጓዓዝያ ስንቅና ደምጻልና ዝነበራ ንግንባራት ስለ ዝኸዳ። ኣብቲ እዋን እቲ ነዊሕ ስረ እንድሕር ደኣ ረኺብካ፣ ዋላ ዝተደረበየት ጨርቂ እንድሕር ደኣ ረኺብካ፣ ብኢድካ ባዕልኻ ተጣይብካ ቀዲድካ፣ ተጣይብካ ቀዲድካ ትሰፍዮ ብኢድካ ክሳብ እዚ ኢድካ ጸዖት ደውጽእ ወይ ከዓ ጉድጓድ ደውጽእ ማለት እዩ። ስለምንታይ ኣብቲ እዋን እቲ ደቂ ኣንስትዮ ጥራሕ ማዕኮረን ክኸዳ ወይ ከዓ ቀዳድ ክዳን ተኸዲነን ክኸዳ ደስ ስለ ዘይብለካ ክትጣበብ ኣለካ። ኣብቲ ግዜ እቲ ከዓኒ ተጣቢብና ፈትሊ ነበረናን ብመሸማዕ ኢኻ ትሰፍያ። ብመሸማዕ ክትሰፍያ ከለኻ ነታ ክዳን ግን ብጣዕሚ ጽብቕቲ እያ፣ ኣይትቕደድን እያ ከዓ ተገልግለካ። ንዓ ኢኻ ሓጺብካ ክሳብ እሳ ትሕጸብ ገለ ነገር ክሳብ ትነቅጽ ገለ ነገር ተኸዲንካ ጸኒሕካ ኣንቂጽካ ኢኻ ትኽደና ንዓ። ሽዑሲ ብንእሽተኺ ክወፂኺ። ምስፋይ ገለ ከዓ ኣብቲ ዓድኹም ምስቲ ዝነበረካ ዕድመ ሪኣ ነይራ ክብል ኣይክእልን። ካበይ ለሚድክዮ? ስረ ቆራሪፅኪ ነዊሕ ስረ፣ ዕርቃኖም ንምሽፋን መንፈዓት እንድዩ፣ ንፍዕቲ። ግን ካበይ ትስረሲ? ከመይ ጌርክ እቲ ዲዛይን ተምፅዮ? እወ፣ ኣዴታትና፣ ፍጥር ክብላ ወይ ከዓ እቲ ናህና ባህሊ ኣዝዩ ውሕሉል እዩ። እዚ ሕጂ መፂኡ ዘሎ ኣሰፋፍያት ምስቲ ዘበን ዝመፀ ደኣ እምበር ኣዴታትና ባዕለን ፈቲለን ባዕለን ሰፍየን እየን ዝኽደና ነይረን ቅድሚ ሕጂ። ሕጂ ኩሉ ግዜ ኣብቲ ናትካ ባህልን ልምድን ተመርኪስካ ኢኻ ነቲ ጥበብ። ባህልኻን ልምድኻን እንድሕር ደኣ ገዲፍካ ከድካ ዋላ ሓንቲ ትርጉም የብሉን። ሕጂ ኩሉ ግዜ ካብታ ገዛኻ እያ ትጅምር። ኣብ ገዛኻ ዝግበር ነገር ንኽትደግሞ ዘሸግረካ ነገር የለን ማለት እዩ። ኩሉ ከዓ ይከኣል እዩ ኢኻ ትብል። እወ፣ ሕጂ ኣብታ ቤት ትምህርቲ፣ እንዳ 37 ምዕራብ ኣብ ጃርበት እየ ተዓሊመ። ኣብኡ ምስ መደቡና ትሕቲ ዕድመ ስለ ዝኾንና ኣብኡ ከዓ እታ ብርጌድ ተምህረና ነይራ ማለት እዩ። 89፣ 90 ኣቢሉ ከዓኒ 36፣ 37፣ እንዳ 35 ደቡብ ሰሜን ምዕራብ ዝበሃላ ነይረን። ናብ ክፍለ ሰራዊት ቆይመን ክፍለ ሰራዊት 88 ከዓ ትበሃል ነይራ ማለት እዩ። ኣብቲ እዋን እቲ ሕጂ ኣዚና ማለት ሲ፣ ኣነ ንዓይ እቲ ንሜዳ ምውፃእ ሓድሽ ኣይኮነን። ስለምንታይ ካብ በዓል 83 ክሳብቲ 88 ዝነበረ ኩነታት ኣብቲ ከባቢ ብጣዕሚ ሕማቕ ስለ ዝነበረ። 88 ተሰሊፈ እየ ድብል ኣለኹ እምበር 88 ተሰሊፈ ኣይኮንኩን። ቅድሚ 88 እቲ ግፍዒ ኩሉ ነገራት ተኻፊለ እየ ማለት እዩ ብንእሽተይ ከለኹ። ሕጂ ካብኡ ናጽነት መጽያ ማለት እዩ። ናጽነት ሕጂ፣ ምስ መጸት ንዓና ናጽነት ናጽነት ኣይኮነን ኣብቲ እዋን እቲ። ስለምንታይ ዓቢና እቲ ከነበርክቶ ዝግባኣና ነገር ከነበርክት ጥራሕ እዩ ትእምሮና እንታይ ይበሃል ኮይኑ ዘሎ መሊኡ ዘሎ። ናጽነት ምስ መጸት ሕጂ ንዓይ ዝከረኒ ክንዲ ንሕጎስ ውይ ኢልና እንታይ ኾንኩም ንሕና ዘይሰንከልና ዘይተሰዋእና ዘይበርከትና ስለምንታይ ናጽነት መጽያ ክትጸንሕ ነይርዋ? ንዓና ዝሕሸና ኢና ንብል ዘለና ሕጂ። ተጌርና እኮ ጓለይ። ካብኡ ድሕሪ ናጽነት ከዓኒ፣ ኣብ ሓይልታት ተመዲበ ከም እቲ ሽዑ፣ ኣብቲ ዕድመይ ዘበርኮ ዝገብረሉ ነገር ማለት እዩ። ከም ስለያ ናይ ቦጠለኒ ወይ ከዓ ናይ ሓይሊ ኮይና ከዓ ድሕሪ ናጽነት ብሩሕ ግዜ ብዙሕ ዝኾነ ነገር ሓርጎጽጎጽ ነይሩ። ብዙሓት ዝኣተዋ ነይረን ሽዑ ኣንጻር ናይቲ ግንባር፣ ናይ ህዝባዊ ግንባር ዝነበራ ማለት እዩ። ሕጂ ካብ ጫፍ ናብ ጫፍ ብእግርኻ ከምዚ ሕጂ ብመኪና ዘይኮነ ዋላ ናጽነት መጽያ ከላ ናጽነት ዝመጸ ኮይኑ ይስማዓካኒ ሽዑ። ብእግርና ብኮምፓስ ጋሽ ባርካ ብምሉኡ ዶባት ናይ ኢትዮጵያ፣ ዶባት ናይ ሱዳን ብምሉኡ ሓምሻይ መስርዕ ገለ ዝበሃሉ ነይሮም ሽዑ በዓል ሳበ ገለ መለ ደኣ ከይኣተዉ ከለዉ። ሕጂ ንሕና ኣብኡ ከዓኒ ኣበርኪተ ስለምንታይ ይከኣል እዩ ስለ ዝብል ፈሊጠ ኣይኮንኩን፣ ግን ይከኣል እዩ። ኩሉ ግዜ ውፉይ ተኾንካ ውፉይ ኢኻ። ኣብ ኢደ ጥበብኪ ክንኣቱ ሕጂ መዓስ ኢኺ ቅዲ ክዳን፣ ባህላውን ዘመናውን፣ ክዳውንቲ፣ ትሰፊ ተዳልዊ፣ መጽየ፣ ኣብታ ጸባብ ገዛኺ ትገብርዮ ናይ ብሓቂ ምዉቕቲ ስድራ ትመስል፣ ርእየዮ እንድየ ብዓይኒ። እቲ ኣነ ዝረኣኽዎ ካልኦት ከኣ ክርእይዎ ምሳና። ሕጂ ሲ መዓስ ኢኺ ተማሂርኪ? ከመይ ኢሉ እዩ እዚ ባህጊ እዚ ኣትዩኪ? ኣነ ልክዕ ከምቲ ዓንተወይ ዝበልኩኺ ማና፣ ናብቲ ዘበናዊ ከሰጋግሮ ዝኸኣልኩ ወይ ከዓኒ ካብ ኢድ ናብ ናይ ማሽን ምስፋይ ማለት እዩ። ኣብ ሳዋ 94፣ ከም ኣባላት ክፍሊ ታዕሊም ኮይና ከም ኣላይትን ዓላሚትን ነይረ ማለት እዩ ናይ ደቂ ኣንስትዮ። ኣጋጣሚ፣ እተን ዘለዋ ኣለዋ ማለት እዩ። እተን ዘየለዋ ከዓኒ ኣብ ዘለዎ ሰላምን ቅሳነትን፣ ድሕሪ ቀዳማይ ዙርያ ኣብ ካልኣይ ዙርያ ማለት እዩ። ኩሉ ብርሃን እንታይ ትደሊ ይብለኒ እዝራ ማለት እዩ። እቲ መደብ ሽዑ ዳርጋ ኩልና ናብ ካልእ መደባት ፋሕፋሕ ኢልና እቲ ናይ ታዕሊም ገዲፍና። ዋ፣ ኣነ ደኣኒ ከምዚ ከምዚ ገይረ ይሰፊ ነይረ። ቅድሚ ናጽነት ከምዚ ዓይነት ከኣ ዝምባለ ኣለኒ ኣብ ናይ ጥበብ ማለት እዩ። መድሓን ኣብ እንዳ ስፌት ናይ ሳዋ ንምድበኪ ኢና። ኣብኡ ቀዳማይ ዙርያ ስለ ዝነበሩ ተመዲቦም ምሳና ክኢላታት ከዓ ስለ ዝነበሩ፣ ንኣብነት በዓል ዑመር ቃስም፣ በዓል መሓመድ በሃሉ ነይሮም እቶም ዝዝክሮም። ኣብኡ ናይ ክልተ ወርሒ ተማሂረ ማለት እዩ። ብድሕሪኡ 96 ከምዚ ምስላ ዓበይቲ ዝበሃል፣ ኩሉ ግዜ ጓል ኣንስተይትስ ነቲ ዕድሜ ኣብ ግምት እንዳኣተወት እያ ትኸይድ። ዝኾነ ነገር ንጥፈታት ከተካይድ ከላ ነቲ ሓደ ጸጊዓ ናብቲ ሓደ ጥራሕ ክዝምብል የብላን እየ ዝብል ኣነ። ብድሕሪኡ ከዓኒ ከምዚ ምስላ ዝበሃል፣ ሰብ ናብ ሰቡ ዝብኢ ናብ ገረቡ ዝበሃል፣ ናብራ ክገብር ክኢለ ማለት እዩ። 96 ድሕሪ ክልተ ዓመት ናይ ሃገራዊ ኣገልግሎት ማለት እዩ፣ ክፍቲ ታዕሊም። ብድሕሪኡ 96 ዝበልኩኺ ዘዕለልኩኺ ሄለን ተወሊዳ እታ በኹሪ ጓለይ ኮስታተራ እያ ከኣሳ። 96 ተመርዒኺ፣ ኣደ ሽዱሽተ ቆልዑ እያ እዛ ትርእይዋ ዘለኹም። ብጣዕሚ። ኣደ ሽዱሽተ ቆልዑ እየ። ብድሕሪኡ 2014፣ 2015 ኣብ ዲዛይነር ነጋሲ ንያላ ዘላ ትካሉ ናይ ሓደ ዓመትን ገለን ትምህርቲ ናይ ዲዛይን ወሲደ ማለት እዩ። ከመይ ረኺብክዮ እቲ ትምህርቲ? እንታይ ኣፍሪኽሉ እስከ ኣዕልልና። እወ፣ ሕጂ እቲ ባይታ ምርካብን ዘይምርካብን ቁርብ ኣለዎ እንዲ፣ እሱ ንየማን ዲና ንጸጋም ግድፍ ኣቢልና ብጣዕሚ ጽቡቕ ነገር እዩ። ስለምንታይ? ዋላ ኣብ ገዛኻ ኮንካ ደቅኻ እንዳዕበኻ ትገብሮ ሞያ ስለ ዝኾነ፣ ዋላ ኣብታ ዘላትካ እታ ገዛይ ዝረኣኽያ ክልተ ብክልተ እያ። ኣብ ሳሎን ኮፍ ኢልካ ነበርኪ ክልተ ብክልተ እያ። እታ ውሽጢ እተን ክዳውንተይ ገይረየን ዘለኹ ከዓ ክልተ ብክልተ እያ። እታ ገዛይ ጸባብ እያ። ግን ዋላ ኣብ ደገ ከማን ትሓድር ኢኻ ክሰርሕ እንድሕር ደኣ ደሊኻ፣ ኣነ ኣብ ደገ ኣለኹ ማለት እዩ። ኣብ ዚንጎ ሰሪሐ፣ ኣብኡ መደቀስየ፣ ኩሉ ነገር ኣብኡ ሰርሕ። ነተን ክዳነይ ግን ኣብ ሓደ ነገር ክበጽሓ ስለ ዝኽእላ ተጠንቂቐ ልዕሊ ነፍሰይሲ ንዐን ኣኽቢረ ኣለኹ ማለት እዩ። ብጣዕሚ እዩ ዘገርም። ካበይ ናበይ በጺሕኪ ኣለኺ። ዘይሕለለኪ ምዃንኪ ብጣዕሚ ዝነኣድ እዩ። ኣብ ዝተፈላለየ ናይ ቅዲ ክዳን ምርኢታት እውን ትወዳደሪ ኢኺ። ምውድዳር ጥራሕ ዘይኮነ ኣብቲ ዝግበር ናይ ፋሽን ሾው ከም ዳኛ ኮይንኪ እውን ሰሪሕኪ ኣለኺ። እስኪ እቲ ምርኢታት እትገብርዮ፣ ኣብ ተዓዘብትኺ እንታይ ርእይቶ ትረኽብሉ? ውጽኢቱ ኸ ከመይ ረኺብክዮ? ማና ኪዳነ፣ ከምዚ ዝበልክዮ ኣነ መሳርሕቲ ኣለዉኒ። ሄኮል ዲዛይነርስ ንበሃል። ኣስታት 21 ሰባት ኣብ 2015 ኣብ ባጽዕ ዝነበረ ናይ መደብ ተዓወት ብምኽንያት 24 ጉንበት ዝተጠርነፍና ኢና። ሰለስተ ዓመት፣ ኣርባዕተ ዓመት ጌርና ኣለና ማለት እዩ። ንሕና ነቲ ስራሕ ኣዝዩ ጽፉፍ ወይ ከዓ መሰረት ናይቲ ሕብረተሰብና ዘለዎ ስራሕ ኮይኑ ክቕጽል ኣብ ጻዕሪ ንርከብ ዘለና ጉጅለ ኢና። ሕጂ እሱ ክብለኪ ከለኹ ኩሉ ግዜ ባህላውን ዘበናውን ኢሉ ሰብ ብዙሕ ይዛረብ እዩ ኣብቲ ስራሕ። ሕጂ እቲ ዘበናዊ ኣየና እዩ፣ ባህላዊ ከዓ ኣየና እዩ? እዚ ተኸዲናዮ ዘለናስ ብዘበናዊ ኮይኑ ዶ ኣይኮነን መጺኡ እየ ድብል ኣነ ኩሉ ግዜ። ስለምንታይ? እቲ ባህላዊ ክዳንና ንብሎ ዘለና ብኸመይ መንገዲ መጺኡ? እቲ ክዳንና ድዩ ዘበናዊ ዋላስ እቲ ርእስና? ንኣብነት ኣብ 80ታት ዝነበረ ኣከዳድና ኣብዚ ሕጂ ዘለናዮ ኣከዳድና ሰማይን ምድርን እዩ። ስለምንታይ? እቲ ጥበብ ከመይ ገይሩ ምስ ነብስና ተዋሂዱ ክኸይድ ይኽእል? ከመይ ገይሩ ተሰማሚዑ ክኸይድ ይኽእል? ኣብ ጥበብ እዩ። ኩሉ ግዜ ወዲ ሰብ ኣብ ጥበብ እዩ ዝነብር። ሕጂ ኣብ 80ታት፣ ኣብ 70ታት ዝኽደንኦ ዝነበራ ኣብ ስእሊ ዝሪኦ ኣነ ዘስተውዓልኩሉ ማለት እዩ፣ ኣብዚ ፈርሲ ዳንገአን ዙርያ ነዊሕ ኣይኮነን ነይሩ፣ ጎተት ጎተት እናበለ። ቅድሚኡ ዝነበረ ግን ክሳብ ኣጻብዕቲ እግረንሲ ኣይረአን እዩ ነይሩ። ከምዚ ወዳይ፣ ሽብሽብ፣ ገለመለ ዝበሃል ነይሩ ናይ ቀደም ኣከዳድና። ዋላ ሕጂ ከማን ኣብዞም ስነ ጥበበኛታት ዋላ ኣብዚ ድራማታት ገለ ዝሪኦ መጺኡ ኣሎ እቲ ክዳን። እቲ ባህልናስ ይመጽእ ኣሎ፣ እቲ ባህልና ኢልና ንኾርዓሉ ማለት እዩ። ሕጂ ዘበናዊ ክትብል ከለኻ፣ ዋ፣ ከመይ ማለት እዩ? ንዓይ ዋላ ኣይርድኣንን እዩ። ብዙሕ ግዜ ተምጽኦም ዋላ ትማሊ፣ ቅድሚ ትማሊ ከማን መጽያ ነይራ ኣብ ዝሰማዕኽዋ። ዘበናዊ ክበሃል ተኾይኑ፣ ምስቲ ሕብረተሰብካ፣ መሰረት ናይቲ ሕብረተሰብካ ጌርካ፣ መን እዮም ከ እቶም ዘበናዊ ኢሎም ንዓና ኣብዚ ብኣእምሮኦም ዝፃወቱልና ዘለዉ። ንሕና ኸ ዘበናዊ ናይ ኤርትራ ኣከዳድና ክንምህዝ ክንፈጥር ኣይንኽእልን ዲና? ንኣብነት እቲ ዘበናዊ ዝበሃል ኣብዚ ሃገርና ወይ ከዓ ኣብ ዓለም መፂኡ ዘሎ ኣከዳድና ኤውሮጳውያንን ኣሜሪካውያንን እዩ። ኤውሮጳውያን ኣሜሪካውያን እዚ ዘለዎ ኣከዳድና ድዮም ዝኽደኑ ነይሮም? ኣይኮኑን። ልክዕ ከምታ ናሃና ፅፍሪ እግርና ተኸዲንና ንኸዳ ዝነበርና ከምኡ ዓይነት ኣከዳድና እዩ ነይርዎ። ኣብቲ ናቶም ኣመፃፅኣ ቻይና በልያ፣ ዓዲ እንግሊዝ በልያ፣ ኣሜሪካውያን ኩሎም። ሕጂ ንሕና ዘበናዊ ናይ ኤርትራ በቲ ዘለና ኣጭርቕቲ ካብ ኣፍሪቃ እዩ ድኸይድ። ኣብ ኣፍሪቃ ስራሕ ብጀካ እቲ ሲንተቲክ እዚ ጎማ ወዲ ጎማ ተዚ ኮይኑ እቲ ምቹእ ዝኾነ ንወዲ ሰብ ካብ ኤርትራ ክጅምር። መጀመርያ ናትካ ኣሕሲርካስ ናይ ሰብ ከተኸብር የብልካን። ኣብ ኤርትራ እቲ ምንጪ መበቆሉ ናይ ክዳን ማለት እዩ። ምስ ጉጅለ ሄኮል ኣለኺ ብውልቅኺ እውን ተቕርቢ ኢኺ ተዳልዊ። እወ። ከመይ ይጠልቦ ዶ ሰብ? እስኪ ብዘይ ቃል ዓለም ተዛረቢ፣ እቲ ተቕርብዮ፣ ሕጂ ኣልባሳት። ዝያዳ ማና ኪዳነ ሕጂ ኣብ መደብ ሳይዳ እኒ ክምፂኽኒ ዘለኺ፣ መደብ ሳይዳ ክኸውን ሕጂ ምነ ማለትሲ ሳይዳ ክኸውን፣ ሳይዳስ ትርጉማ ከምዚ፣ ኣዝያ ተኣኽትሉ እያ። ኣጆኺ፣ ኣጆኺ። ገይረ እየ ዝገልፃ ኣነ ሕጂ። እወ። ኣነ ምስቲ ዝብለኪ ዘለኹ ኩነታት ብዙሕ ኣይተረኣኹን። ብሕጂ ክረአ ወይ ከዓ እቲ ሞያይ፣ እቲ እሙረይ፣ ንኽፍተሽ እዚ መደብ እዚ ተዋሂብኒ ስለ ዘሎ ዓብዪ ሰከም እዩ ማለት እዩ፣ ወይ ከዓ ዓላ ሓላፍነት እዩ። ኣብ ጉጅለ ሄኮል ኮይንና ንሰርሕ ኢና ኢልክኒ። ሄኮል ብቋንቋ ሕዳርብ ድያ ሓቀይ? ውልዶ ወርሒ ዝብል ኣፀዋውዓ ይጥቀሙ እዮም። ውልዶ ማለት ሲ፣ ኣብቲ መጀመርያ ክትቅልቀል ከላ ቅርፂ ባናና፣ ዝመስል ሒዛ ምኸምኡ እዩ። ፅቡቕ ደሓን እዛ ሄኮል እዚ ኣብ ምልእቲ ወርሒ ክትኮነልኩም ንምነ፣ ኣብርሃም ኣሎ ኣብዚ። እስኪ ሓንሳ ማይክሮፎን፣ ሃብዎ እሞ ኣብርሃም እስከ ብዛዕባ እዛ ጉጅለ ሄኮል ምስኣተን ስለ ዘለኻ ኣቦ መንበር ኢኻ ከዓ መስለኒ ሃበለይ እናካ። ብዛዕባ ጉጅለ ሄኮል እስከ፣ ኣሕፅር ኣቢልካ ኣዕልለና እሞ፣ ተራ ኩሉ ብርሃን ከ ከመይ እዩ ኣብታ ጉጅለ? ኣብ ኣንዲ ኢና ክነተኩር ብዛዕባ ኣንዲ ዘሎ ዕላልና። ባህልን ልምድን ናይ ኤርትራ ክዕቀብ ኣለዎ ብዝብል ሕልና ተበጊስና ማለት እዩ። ከተፀለና በቲ ናይ ዓውሎማ ማለት እዩ። እቲ ዓውሎማ ዓብላሊ ስለ ዝኾነ ንዓና እውን ክዕብልና ስለ ዝኽእል ንሕና ኸ እቲ እሙርና ፈቲሽናስ ከመይ ጌርና ክንዕብለል ንኽእል ካብ ዝብል 2015 ኣብ ማሳዋ ዝተገበረ ምርኢት ፋሽን ሾው ናይ ኣብኡ ተራኺብና ብምሉእና ከባቢ 21 ኣባላት ኢና ኣቑምናያ። ካብኡ ኸ ከምቲ ቅጥዒ፣ እቲ ቅርፂ ሒዝና ኣቦ ወንበር፣ ምክትል ኣቦ ወንበር፣ እቲ ኣሎ ዝበሃል ናይታ ጉጅለ ኣቑምና ማለት እዩ። ኣብ ዝተፈላለየ ቦታ ድማ እቲ ክግበር ዝግብኦ ምርኢት ቅዲ ክዳን ኣርኢና ማለት እዩ። ኩሉ ብርሃን ኣብኡ ታራ እንታይ እዩ? ከም ምክትል ኣቦ ወንበር እያ። ኣብኡ ትነጥፍ። ብዓብዪ ኸዓ ምስቲ ናታ ደረጃ ዘለዋ ተመክሮ፣ ምስቲ ናታ ዲስፕሊን፣ ንሓደ ሰብ ከዓ ብዲስፕሊን ወይ ከዓ በቲ ግብረ ገብነት ኢኻ ትመዝኖ ኩሉ ግዜ። ሓደ ሰብ ኩሉ ግዜ ግብረ ገብነት ክህልዎ፣ ሓያል ትበሃል ትኸውን ሓደ መንእሰይ ከዓ እንታይ ክህልዎ ኣለዎ ኩሉ ግዜ? ግብረ ገብነት ክህልዎ ከዓ ኣለዎ። ብኡ ኢኻ እቲ ሓይሊ ናይ መንእሰይ ዝምዘን ማለት እዩ። ሕጂ ኣብኡ ከዓ ዓቢ ተራ ዘለዋ ኩሉ ብርሃን ነተን ኣብኡ ዘለዋ ንኣሹ ካብ ቤት ትምህርቲ ሒዝካ እስካብ 24 ዙርያ ኣባላት ኣለና ማለት እዩ። ኣብኡ ዘለዋ እተን 24 ዙርያ ሕጂ ንኣሹ እየን ብዕድመ ደረጃ። ሕጂ ኩሉ ግዜ ተስታይ ብዘይ ዘራብዕ ኣይከይድን እዩ። እቲ ተስታይ ሕጂ ከም በዓል ተስታይ ኮይና ትኸደና ኣላ ማለት እዩ ኩሉ ብርሃን። ጉጅለ ሄኮል ሕራይ ጽቡቕ ንምነየልኩም እሞ ብስም መደብ ሳይዳ እንታይ ትሓልሙ? ንመጻእስ እንታይ ክትገብሩ ኢኹም ትደልዩ? እዚ ጥርናፈ እዚ ዝተጠርኒፍኩም ኣለኹም፣ ጽቡቕ ሓይሊ ሃብኩም። እንታይ ትሓልሙ? እቲ ሕልምና እንታይ ይመስለኪ? ኩሉ ግዜ ኣብ ቅዱስ ቅንኢ ኣሎ እንድዩ። ንሕና ኣብ መሰን ካልኦት ሃገራት ዕብል ኢልና ክንወፅእ ኢና ንደሊ። ምኽንያቱ፣ ካባና ሞዴል ክፈርያ እየን፣ ካባና ዲዛይናት ክፈርዩ እዮም። ሕጂ ንሓንቲ ሃገር ተፍልጣ፣ ሓንቲ ባንዴራ ተፍልጣ፣ ሓደ ፕረዚደንት ከዓ የፍልጣ። ምስኣ ከዓ መን እያ ተፍልጣ? እንተ ሃገር ሓንቲ ሞዴል ከዓ ተፍልጣ እያ። ሞዴል ማለት ፕረዚደንት ማለት እያ፣ ባንዴራ ማለት እያ። ሕጂ ብዘይ ሓንቲ ሞዴል ናብ ዓለም ምሉእ ክሰዳ ኣይትኽእልን ኢኻ። እታ ሞዴል ከ እንታይ ዓይነት? እታ ሞዴል ከዓ ውሽጣዊ ጽባቐን ደጋዊ ጽባቐን ዘለዋ ሞዴል ክትከውን ክትክእል ኣለዋ። እቲ እቲ ውሽጣዊ ጽባቐ ነቲ ደጋዊ ጽባቐ ስለ ዘንጸባርቕዎ። ሕጂ እታ ጓል ብእምሮኣ ስለ ትምዘን፣ ኣብ እምሮኣ እንድሕር ኣብ ዓለም ምሉእ ከይዳ ኣፍሲሳቶ፣ እቲ ባህሊ ኤርትራ ከኣ ኣብኡ ከሎ ምስ ዓለም ይላለ ማለት እዩ። ሕልምና ከኣ እሱ እዩ ማለት እዩ። ባህልናን ልምድናን ኣካድናናን ከኣ ምስ ዓለም ክነላልዮ እቲ ዕላማና። ነዚ እሞ ትሰርሕሉ ዶ ኣለኹም? ንሰርሐሉ ኣለና። ንእግረ መንገደይ እንታይ ክብለክ ደልየ ሕጂ፣ ድሕሪ 3-4 ዓመት ላዕልን ታሕትን ምባል ምድካም ደኺምና ከይበልና ከኣ ስለ ዝጸዓርና፣ ብሃገር ደረጃ ሕጂ ሓንቲ ዓባይ ጉጅለ ክነቕውም ተመዚዝና ኣለና ማለት እዩ። በሉ ዓወት ንምነየልኩም። ሕራይ። ኩሉ ብርሃን። ደሓን በዚ ምኹን እዩ፣ ኩሎም ከዓ ክርእይዎ። እቲ ድሕሪት ወገን ዘሎ ካልእ ሕብሪ፣ እዚ ከዓ ካልእ ሕብሪ፣ ብኸመይ እዩ ከምኡ ዝምረጽ? ብኸመይ ከተዳልውዮ? እዚ ኣብቲ ናትካ ጥበብ እዩ፣ ናትካ ርድኢት ማለት እዩ። ከመይ ጌርካ እቲ ሕብርታት ኣወሃሂድካ ትሰርሖ? በቃ ብሓጺሩስ ኣብ ርእስኻ ዝመጸካ ነገር ኢኻ ትሰርሕ። ኣብ ርእስኻ ዘሎ ስእሊ ብኸመይ ኣብቲ ክዳን ተውጽኦ? ንኣብነት ሕጂ እዛ ተሰሪሓ ዘላ ኣብዚ ዓድና እዩ ዝፈሪ እቲ ማእለማ፣ ኣብዚ ይደለም። እቲ ጨርቅስ ኣብዚ ይደለም። ጨርቁስ ካብዚ እዩ። ኣብዚ ይደለም። ዋ፣ ጽቡቅ፣ ኣብዚ ብጣዕሚ፣ ዝፈሪ። ብጣዕሚ ጽቡቅ። ሕጂ እቲ ከም ዲዛይን ተጠቒመሉ ዘለኹ መስቀል መስቀል ዝመስል ሕጂ እሱ ናይ ሽፎን እዩ። ብኢደይ ኣልጊበዮ ዘለኹ፣ ተጠሊፉ ኣይኮነን። ከምዚ ካብ ከባቢኻሲ፣ ኣብ ከባቢኻ ዘሎ ነገርሲ ብኸመይ ኣብ ሓደ መዓላ ከተውዕሎ ትኽእል? ንኣብነት እዛ ሽፎን እዚኣ ትኣርግ ማለት እዩ። እቲ ብኣ ዘሎ ዲዛይን ግን ከመይ ጌርካ ኣጸባቢቕካ ኣብ ክዳን ከተቕርቦ ትኽእል? ከባቢኻ ዘሎ ማለት እዩ። ዝኾነ ነገር ኣብ ከባቢኻ ዘሎሲ ኣብ መዓላ ክተውዕሎ ትኽእል ኢኻ እንድሕር ደኣ ኣስተውዒልካሉ። ሓንቲ ክዳን ጀሚርኪ ክትውድእያ ክንደይ ግዜ ይውድኣልኪ? ንኹለን ሓደ ዓይነት ኣይከውንን፣ ግን ብሓፈሽኡስ ክንደይ ትውድኣልኪ? ሕጂ እዚ ኣነ ስፈይለይ ዘሎ ኢለክሲ ግዜ ክንደይ በፂኡ ዘሎ ሲ፣ ትውድኣልኪ? እወ። መቀላጠፍቲ ኣለዋ ማሽናት ሰፈይቲ። ሕጂ ቁሩብ ኣብቲ ምጥላፍ እዩ ግዜ ዝወስድ እምበር ኣብ ምስፋይ ጸገም የብሉን። ቀዲድካ ክትሰፍስ ኣየሸግረኒ ንዓይ ሓጺር ማለት እዩ። ዋላ ብሓንቲ ግዜ ለይትን መዓልትን ሲ ሰፊኺ ኩላ ነገር ወዲእኺ ክትሰፍዮ ትኽእሊ ኢኺ። ሕራይ በሊ፣ የቐንየልና፣ የቐንየልና። ብጣቕዒት ነፋንዋ። ካባ ኩሉ ግዜ ክንርኢ ከለና ጸሊም ወይ ቀይሕ ድሙቕ ኮይኑ ኢኻ ትርኢ። ሕጂ ግን ጻዕዳ ካባ በዚ ምዛ ዘይትንቀሳቐስ ዛ ኮይና፣ እዛ በዚ ዘላ ሓፍትና እምበር፣ እዚ ጽዕድው ዝበለ እዩ። ሕጂ እዚሲ ብዛዕባኡ እስከ ንገርና። ኩሉ ግዜ ኣብ መርዓውቲ፣ ኣብ ሓማውቲ፣ ኣብ ገለ እትሪኦ ካልእ ሕብሪ ካባ እዩ። ሕጂ ጻዕዳ እስከ መይ እዩ? እወ፣ ናብቲ ባህልና እንድየ ክምለስ። ባህልና ኣብ ሓዘንና፣ ኣብ መርዓና ጻዕዳ እዩ ክዳንና። ካባና ኸኣ ጻዕዳ እዩ። እቲ ጸሊም ገለ ገለ ድመጽእ ምስቲ ኩነታት ናይ ከባቢና ጽልዋ ደኣ እምበር፣ ብዛዕባ ኣብ ሕብረተሰብና ዘሎ ኣከዳድና ጻዕዳ እዩ ክዳንና። ሓዚንና ጻዕዳ ኢና ንኽደን፣ ተሓጒስና ኸኣ ጻዕዳ ኢና ንኽደን። ጸሊም ኣይንኽደን ኢና፣ ጸሊም ኣይንህናን። ሓዘን ዝመንጠሊና ጸሊም ዝገብርኦ? መንጠሊና ካብ ናይ ግዛእቲ ዝመጽእ እቲ ጸሊም። ኩሉ ግዜ ኣብ ሕብረተሰብና ኣብቲ ናህና ታሕቲ ወሪድና ኣብዚ ሕጂ ዘሎ ካብ ፍርቂ ደይኮነሲ፣ እወ። ኣብቲ መበቆል መጺኻ ጻዕዳ፣ ዋላ እታ ናይ ክሳደን ማዕተብ ከይተረፈ ኣብቲ ናይ ክርስትያን ማለተይ እየ፣ ጻዕዳ ፈትሊ እየን ደኣስራ፣ ኣብ ርእሰን ጻዕዳ እየን ደኣስራ። ጸሊም ኣይኣስራን እየን፣ ጸሊም ከኣ ኣይክደናን እየን። ጸጉረን ይድርምማ፣ ዝድርምማ ተኾይነን ማለት እዩ። መንዲል ኣይኣስራን እየን፣ መንዲል ከኣ ይእሰርን። ሕጂ ሕጂ ይመጽእ። እሱ ደኣ ካልእ ወረ እድያት ምግምጣል ዘይነበሮ፣ ምግምጣል ዘይነበረ እድያት ሕጂ ናህና ንባዕሉ መጽእ። ኣይናህናን እዩ። ካብታ ዘይትወሓጠለይ ንዓይ ሕጂ ንኹልና። መንዲል ምግምጣል ኣይፈትዋን እየ። ንኹልና። ማለትሲ ኣይቅበላን እየ፣ ናይዚ ሕብረተሰብና ኣይኮነትን። ንባዕሉ እቲ ጸሊም ኣከዳድና መጺኡ ዘሎ ናይ ሕብረተሰብና ኣይኮነን፣ በቲ ዝበጻሕናዮ መጽናዕቲ ማለት እዩ። በቲ ዝብሉኻ ስለዚ፣ ዓበይቲ። ጻዕዳ ካባ ወይ ከምዚ ንሪኦ ዘለና ድብን ዝበለ ካባ እዩ ባህልና። ብጣዕሚ ጽቡቕ። ነዚኣ እስኪ ነጣቕዓላ። እዘን ተመርዓኽን ዘለኹም ጽቡቕ፣ ዘይተመርዓኹም ከኣ ብኸምዚ ዓይነት ካባ ክንርእየኩም፣ ብጻዕዳ ካባ ክንርእየኩም ኢና ማለት እዩ። እዚኣ በኹሪ ጓላ እያ፣ እዛ ስፖርተኛ ክብለኩም ዝጸናሕኩ፣ ካልኣይ መድረኽ ንዓኣ ይጽበ ዘሎ። ቆንጆ፣ ቆንጅውጅው ዝበለት ከኣ ኣሎ። ካባ ኸኣ ረእይዎ፣ እዚ ኸኣኒ ምስኡ ዝኸይድ ብጣዕሚ ጽቡቕ፣ ጽቡቕቲ ጥልፊ። ዋ፣ ከምዛ ጥልፊ እዚኣ እስኪ ትማወትልና ኢኺ። ሕራይ፣ ንመጻኢ ሕጂ እንታይ ትሓስቢ? ኣብ ምዝዛም ገጽና እንዲና ንኸይድ ዘለና። እንታይ ትሓልሚ? እንታይ ትሓስቢ? ኣምላኽ ይሓግዘና፣ ብህይወት ከኣ የጽንሓና ማለት እዩ። ንሕና ሕጂ ኣነ ጥራሕ ዝሓስቦ ዘይኮነሲ፣ ኩሉ ግዜ ካብ ሓደ ርእሲ ክልተ ርእሲ፣ ካብ ውሑድ ብዙሕ ናለ እንድዩ፣ እቲ ርእሲ እንዳዓበየ እንድሕር ደኣ ከይዱ፣ ኣብቲ ዝድለ ደረጃ ብግሩፕ ኮንካ ዲኻ፣ ብማሕበር ኮንካ ዲኻ፣ ብሕልፊ ኣብ ደቂ ኣንስትዮ ዘሎ፣ ኣብ ገዛኻ ኮንካ ከማን ደቅኻ እንዳዕበኻ፣ ናብራኻ እንዳኣለኻ፣ ሞያ ከጥርያ ዝያዳ ምስቲ ትምህርተን ማለት እዩ። ትምህርቲ፣ እቲ ዕድል ናይ ትምህርቲ ኣሎ፣ ሙሉእ ብሙሉእ እንድሕር ደኣ ተጠቒምናሉ ኣዝዩ ዕድለኛታት ኢና ደቂ ኣንስትዮ ኤርትራ ብፍላይ ክብል እኽእል ኣነ። ኣብቲ ጥበብ ከኣ እንድሕር ደኣ ወሲኽናሉ ሕጂ ኣብዚ እዋን እዚ ንሕና ንዕብየና ካብዚ ናተይ ዕድመ ዘሎ ኣርባዓታት ዘለና ኣዴታት ኤርትራ እዞም ሕጂ ነዕብየን ዘለና ደቂ ኣንስትዮ፣ ብፍላይ ኣብ ደቂ ኣንስትዮ ማለት እየ፣ እንታይ ዓይነት ምስሊ ዘለወን ጌርና ኢና ነዕብየን ዘለና? ባህለን ፈልጣ ድየን? ታሪኸን ፈልጣ ድየን? ኩሉ ነገራት ተባዓት ድየን? ኣብ ህይወተን ይኹን፣ ኣብ ሃገረን ይኹን፣ ኣብ ባህለን ይኹን፣ ኣብ መድረኽ ወፂአን ክካታዓ ክማጎታ ዝኽእላ ድየን? ወይሲ ኣብ ካልእ ነገራት እየን ዘለዋ? ሕጂ ሕጂ ኣብዚ ዝያዳ ሓላፍነት ኣለና ማለት እዩ። ስለምንታይ ማለት ኣይመሲልኪ? ኣብዚ ንሕና ዘለና ዕድመስ ኣሰጋገርቲ፣ ከምዚ ናይ መሰጋገሪ መድረኽ ኢና ዘለና። ናብቲ ዝመጽእ ዘሎ ወለዶ፣ ካብቲ ዝሓለፈ ቁሩብ ኣለና፣ ካብዚ ሕጂ ዝመጽእ ዘሎ እዋን ከኣ ቁሩብ ኣለና፣ ኣብ መንጎ ኣለና ማለት እዩ። ንሕና ከመይ ዓይነት ኣተዓባብያ ጌርና ኢና ነዕብየን ዘለና? ዝያዳ ካብ ነብስና ክንጅምር ኣለና እየ ድብል ኣነ። ነብስና ፍትሽ ኣለና። ቅድሚ ናብ ደቅና ምኻድና ነብስና ፈትሽና፣ ደቅና ከኣ ብኸመይ መንገዲ ክኸዳ ከም ዘለወን ከነስንቐን ኣለና በሃሊት እየ ኣነ። ኩሉ ብርሃን፣ ብጣዕሚ የመስግነኪ። ዝያዳ ክተብዒ፣ ምዕባለኺ ርኢና፣ ካልእ ግዜ ከኣ ዳግማይ ንራኸብ ንኸውን። የቐንየለይ። ከም ዝበልክዮ ኣብ ደቂ ኣንስትዮ እዚ ምኽሪ እዚ ኣብ ወለዲ፣ ኣብ ኣብያተ ትምህርቲ እውን ብቐጻሊ ክለዓል ኣለዎ። ስነ ምግባረን ኣስተኻኺለን፣ ምስ ብመጸ ንፋስ ዘይኮነ ክብረተን ክሕልዋ፣ ሞያ ከጥርያ፣ ዝያዳ ከኣኒ መደብ ሳይዳ ከኣ ዓማዊል ክትረኽበሉ ማለት እዩ። ከምኡ ዝኾና ደቂ ኣንስትዮ ንምፍራይ ከኣ፣ ወለዲ፣ መማህራን፣ ኩልና፣ ናይ ኩልና ሓላፍነት እዩ። የቐንየለይ፣ የቐንየልና። ብድሙቕ ጨብጨባ በሉ ንቦታኣ ነፋንዋ። የቐንየለይ። ኣብ ዝመጽእ ሰሙን ኣብ ሳይዳ። ሰናይት፣ ብዝገበርናልካ ዕድመ፣ ኣብ መደብ ሳይዳ ክትሳተፊ ዝሃብክና ዕድል ብጣዕሚ የመስግነኪ። 75 ማለት እዩ። ኣቦይ ተወዲቡ ሰርሕ ስለ ዝነበረ ኣብ ኢናኢል፣ ተወዲቡ ከም ዘሎ ምስ ተፈልጠ፣ ገዲፍና ምስ ወፀ፣ ጓል 6 ወርሒ ከለኹ ኣደይ ሒዛትኒ ደድሕሪኡ ስዒብና ማለት እዩ። ኣብ ሰሜናዊ ባሕሪ ሓደ 2 ዓመት፣ 2 ዓመትን ፈረቓን ዝኸውን ምስ ጸናሕና፣ ምስቲ ተኣኪቡ ነበረ ህዝቢ ንሜዳ ዝወርድ ነበረ፣ ኣደይ ሒዛትኒ ንሜዳ ወሪድና ማለት እዩ። ከመይ ጌርኪ ኢኺ ኣብ ሙዚቃ ዓለም ኣቲኺ? እቲ ዕድመ በበይኑ እዩ። ገሊኦም ዓበይቲ ተጋደልቲ እዮም፣ ገሊኡ ናእሽቱ ኢና፣ ገሌና ሓጸርቲ ኢና፣ ገሌና ንማርሽን ብልክዕ ብቑዓት ኣይነበርናን። መሳርሒ ኢና ደኣ ንኽእል እምበር፣ እቲ ኣቃውማ ሓደ ማርሽን ባንድ ከማልኦ ዘለዎ ኣቃውማስ ኣይነበርናን። እዚኣ ሻምብቆ እዚኣ ካብቲ ዘመናዊ ሻምብቆ እንታይ እዩ ፍልልያ? እዚኣ 12 መጀራት ብምሉአን ዝደልየን ደርፊ ኣብዚኣስ ዝኾነ ናይ ዝኾነ ዓቐን ደራፋይ መፅየ ምስኡ ክሃርም ፀገም የብለይ። እዚኣ ግን ንሓንቲ ደርፊ ጥራሕ ይተርፍ። ኣብ ምንታይ ኣብ ምንታይ ትፃወትለን? ምስ ልምምድ ምስ ገበርካ ደሓን እዩ፣ ዓቐናት ስለ ዘለዎ ብዙሕ ዘሸግር ኣይኮነን። እዚኣ ግን ቀፃሊ ክትገድፋስ የብልካን። ሰሙን ተገዲፈያ ዳርጋ ናብቲ ዘይክእሎ ዝነበርኩ እዋናት ቁሩብቲ ድምፅስ ንፋስ ዝበዝሖ ክትቋፀሮ ኣይትኽእልን ገለ ኸውን። እዚኣ በኹሪ ጓላ እዛ ስፖርተኛ ክብለኩም ዝጸናሕኩ ካልኣይ መድረኽ ንዓኣ ይጽበ ዘሎ። ክቡራት ተዓዘብቲ፣ እታ ኣቐድም ኣቢልኩም ዝረኣኹማ ዲዛይነር ኩሉ ብርሃን በኹሪ ጓላ ሽዑ እውን ምርኢት ኣቕሪባ ኣላ። ሄለን ኣቕሪብናያ ኣለና። ብስምኩም ብጣዕሚ ነመስግና። የቐንየልና ሄለን። ከመይ ጌርኪ ኢኺ፣ ወይዘሪት ሄለን ተወልደ ኣብ ስፖርት ዓለም ኣቲኺ? ብኸመይ መሪጽክዮ? ኮርሳቶረ ብሽክሌታኺ፣ ኩዕሶ እግሪ እውን ኩሉ ሕጂ ትበጺሕክዮ ዘለኺ ደረጃ ከመይ ጌርኪ ኢኺ ጀሚርክዮ? ብዛዕባ ስድራኹም ከዓ ሕጽር ዝበለ ከነዕልል ኢና። እስከ እታ ዝሓተትኩኺ መጀመርያ። መጀመርታ ንመደብ ሳይዳ ነዚ ዕድል እዚ ኣብዚ መፅየ ንክዛረብ ዕድል ንዝሃብኩምኒ ብጣዕሚ የመስግን። ኣነ መጀመርታ ኣብ ኮርሶ ዝጀመርኩሉ ተኮይኑ ካብ ኤለመንታሪ እዩ ዝጅምር። ተማሃሪት ከለኹ ብኩዕሾ እግሪ ናይ ትምህርትታት ማለት እዩ ይፃወት ነይረ። ኣይገደፍኩዎን ከዓ ሃይ ስኩል፣ ጁኒየር፣ ጁኒየር ሃይ ስኩል ከምኡ እንዳተፃወትኩ ቀፂለ። ኣብ ሃይ ስኩል ሽዑ ፅቡቕ ብቕዓት ስለ ዘርኣኹ ኣብ ናይ ገጀረት ካልኣይ ዲቪዥን ኩዕሾ እግሪ ከዓ ተፀንቢረ ማለት እዩ። ምስአን ከዓ ፅቡቕ ናይ ክስታይ ናይ ስፖርት ግዜ ኣሕሊፍና ብድሕሪኡ ገዲፍዮ ማለት እዩ። ባህጊ ናይ ብሽክለታ ነይርኒ። ካብ ብንእሽተይሲ እቲ ኮርሶ ዝበሃልሲ ከምዚ ጦብላሕታ ፈጥረልካ ወይ ከምዚ ደስ ዝብለካ ነገር ኣሎ። ሕጂ ብኸምኡ እቲ ዕድል ኣብ ሃይ ስኩል ረኺበዮ ማለት እዩ። ንገዛና ኮርሶ ክጅምር ከምዚ ምስ በልክዎም ኣይተቃወመንን፣ ጀሚረ ማለት እዩ። ምጽእ ኢልካ ብሽክሌታ ክትድይብ ትኽእል ዲኻ? ብኸመይ እስኪ? ምጽእ ኢልካ እኳ ኖርማል ብሽክሌታ ንጥዕናኻ ንዝኾነ ነገር ካብ ቤት ትምህርቲ ናብ ቤት ትምህርቲ ድዩ ወይ ንርሑቕ ቦታታት ንኽትኸይድ ክትላመዳ ትኽእል ኢኻ። ኣብ ኮርሶ ግን ከቢድ እዩ። ምኽንያቱ መጀመርታ እቲ ፊዚካል ፊትነስ ናትካ ክህነጽ ክኽእል ኣለዎ፣ ክትተርር ክትክእል ኣለካ። ብዙሕ መድረኻት ኢኻ ከዓ ትሓልፍ ማለት እዩ። መጀመርያስ ብሽክሌታ መዓስ ተንኪፍክያ? እሳ እየ ክፈልጥ ደልየ ዘለኹ። መጀመርያ ኣነ ዋላ ሓንቲ ኣፍልጦ ኣይነበረንን ናይ ኮርሶ፣ ዋላ እቲ ንብረተን ገለ እንታይ ይበሃል ብሽክሌታ ተተባሂላ ባዕልኻ ክተዕርያ ክትክእል ኣለካ። ኩሉ ነገር፣ ኩሉ ንብረታ ክትፈልጦ ክትክእል ኣለካ። ኣነ ዋላ ሓንቲ ይፈልጥን እየ ነይረ። ሰባት እዮም ከምዚ ግበሪ፣ እዚ ግበሪ፣ እዚ ግበሪ እንዳበሉ ኣማእዚኖምኒ። ነዚ ሕጂ ዘለኽዎ ደረጃ ንኽበጽሕ ከኣ ብዙሕ ጻዕሪ ኣሕሊፈ። ምኽንያቱ ቀልጢፈ ኣይመጻኹን ኣብቲ ብቕዓት። ጓል ማማ ኮይነ ስለ ዝዓበኹ ኣብ ከተማ ምዕባይ ገለ መለ ሃሲኒ፣ ብኸምኡታት ነቲ ነብሰይ ንኸደልድል ብዙሕ ግዜ ሃልክን ሓቲትን ማለት እዩ። ሕጂ ዘለኽዮ ደረጃ ከመይ? ሕጂ ዘለኽዎ ደረጃ እንዳ ኮርሶ እየ ዘለኹ ምስተን ዓበይቲ። ቁሩብ ብናይ ጥዕና ጸገም ገለ እኳ ተሰናኺለ እንተነበርኩ፣ ሕጂ ግን ተመሊሰ ኣብ ጽቡቕ ብቕዓት ኣለኹ ብል። ኣይ ሆፕ ከኣኒ ጽቡቕ ውጽኢት ከምጽእ ማለት እዩ። ብሕጂ እየ ክጅምሮ እቲ ጸወታ። እንታይ ክትብሊ ትደሊ ደቂ ኣንስትዮን ብሽክለታን እስኪ? ናይ ብሽክለታ ጥራሕ ደይኮነ ንበምሉኣን ደቂ ኣንስትዮ ኤርትራ ማለት እዩ ኣነ ክብለን ዝደሊ። ብዓብዩ ሰላም ኮይንልና ኣሎ። እዚ ኣብዚ ቀረባ ግዜታት ክንከታተሎ ዝቐነና። በቲ ሰላም ምዃኑ ኸዓ ንዓና ዓቢ ጻዕርን ዓጼፌታ መኸተን ይደልየና። ማለተይስ እቲ ብቕዓትና ሕጂ ኢና ክነርእየሉ ንኽእል። ኤርትራዊት ጓል ኣንስተይቲ እንታይ እያ? ብኮርሶ ጥራሕ ደይኮነስ ብዝተፈላለየ መዳያት። እቶም ኣብ ኮርሶ ዘለና ኮሳተረታት ከኣኒ፣ ኣይ ሆፕ ከኣ ኤርትራውያን መን ኢና፣ እንታይ ዓይነት ሓይልን ብቕዓትን ኣለና ንኸነንጸባርቕ ከኣ ኣበርቲዕና ክንጽዕር ጥራሕ እዩ ዘለና እየ ድብል። ኣነስ ድሙቕ ጣቕዒት ምሃብክዋ ነዛ ዝበለት። ቅብኣ እውን ትፈታትን ኢኺ። ከመይ እስኪ? እወ፣ ስእሊ ኣብ 2011 ኣብ ሳትረብ ቤት ትምህርቲ ተማሂርኪ? ተማሂረ ነይረ ማለት እዩ። ሰርቲፊኬት ተመሪቐ ኣብኡ። እወ። ቅብኣ እውን ጎኑ ጎኑ ማለት እዩ። ትሰርሕሉ ኣለኺ? እወ፣ ኣብ ከምዚ ትሬኒንግ ውዒልካ ናጻ ዋላ ሓንቲ ስራሕ ከይህልወካ ከሎ ከም መዘናግዒ ኢለ እፈታትን እየ ገዛ ማለት እዩ። ሰሪሐ ኣይገደፍኩዎን። እሞ ኣዴኺ ኣብ ኩሉ ኢዳ እትያስ ኩናታ ወሪስኪ ኣለኺ ማለት እዩ። ብጣዕሚ ጽቡቕ። እስከ ገለ ዘዕለልክኒ ነይሩ ኣሞይ እንተዘኪርክያ፣ ብዛዕባ ኣብ ስድራኹም ዘሎ ዝምድና፣ ብዛዕባ ኣቦኽን ኣዴኽን፣ ኣብታ ጸባብ ገዛ ከመይ ተሕልፍዎ ህይወትኩም? ጽሙቕ ኣቢልኪ ሓጻር ኣዕልልኒ። ገዛና ከምቲ ጽበታ ርኢኻ ካብኣ ንላዕሊ ቪላ ሙሉእ ፍቕሪ እዩ ዘለና። ማለተይስ ኣተዓባብያና ብጣዕሚ ማለት ንወለደይ ኣነ ኣብዚ ደረጃ ንሕጂ ዘለኹዎ ከማን ንወለደይ ብጣዕሚ ከመስግኖም ደሊ ማለት እዩ። ነዚ ደረጃ እዚ ንኽበጽሕ ዘኽኣሉኒ እቲ ቁኑዕ መገዲ ሕማቕን ጽቡቕን ኣፍሊጦም ደዕበዩኒ ብጣዕሚ ከመስግኖም እደሊ። ብፍላይ ማማ ቀጻዕ እያ። ከምዚ ደቃ ብጣዕሚ እያ ትፈቱ፣ እንዳቀጸዐት እያ የዕብያትና ማለት እዩ። ባባ ከዓ ጎኑ ጎኑ ማለት እዩ። ናይ ገዛና ቀጻዕ ማለት ከ ኣይትሕለፍያ፣ ከመይ ማለት እዩ ቀጻዕ? ቀጻዕ ደኣ ማለተይስ፣ ኣነ ካብ ንእሽተይ ማለት እዩ ደይርስዓ። ናይ ነገር ቁልዕነት ኣሎ፣ ትበኣስ ኢኻ ገለ። ተሃሪምና ተመጺና፣ "እንታይ ኮይንክን መዘናኽን እንዲ" ኢላ ትቐጽዓና ነይራ። ሃሪምና ተመጺና ኸዓ፣ "ኣሕዋትክን እንድዮም፣ ንምንታይ ተሃርማ?" ኢላ ኸዓ ትቐጽዓና ነይራ። እንጂ ከምዚ ክስታይ ይኾነና ነይሩ፣ ብናእሽቱ ከለና ኣይርድኣናን ነይሩ። እንታይ እዩ እዚ? ተባኢስና መጺና ከምዚ እንታይ እያ ትብለና ደላ ኢልና ጋን ንኾነና ነይሩ። ግን ሕጂ እንዳዓበና ክንሪኦ ክንከይድ ከለና ግን እርድኣና። ምኽንያቱስ ባእሲ ትርጉም ዘይብሉ ምዃኑ። ትበኣስ ኢኻ እሞ ትዕረቕ። እዚኣ ፍቕሪ ትምህረና ነይራ ማለት እዩ ብሓጺሩ። ዝምድና ኣቦኽን ኣዴኽን ትሓብእለይ ኣለኺ፣ ብኣሞይ ዘዕለልክኒ ናይ ብሓቂ ፍሕስ ኢለ ዝሰሓቕክዎ ነይሩ። ኣነ ፍቕሪ ኣለዎም ባባን ማማን። እታ ሓንቲ ደስ ትብለኒ ዝነበረት፣ ባባ ኣብ ስራሕ ውዒሉ ክመጽእ ከሎ፣ ማማ ኣብ ኩርሲ ኮፍ ኣቢላ እያ ርእሱ ትሓጽቦ። ንሕና ንስሕቕ ኔርና። ማማ ንባባ ሓጺባቶ፣ ገለ ገለ ኢልና ንስሕቕ ኔርና ማለት እዩ። ግን እቲ ፍቕሪ፣ እቲ ኣብ ወላዲ ዘሎ ፍቕሪ፣ ኣብ ውሉድን ወላድን ዘሎ ፍቕሪ እንዳገለጹ እዮም መዕብዮምና። ሕጂ ባባ ዓረብያ እንዳደፍአ ገለ እዩ ደዕብየና ነይሩ። ኣብ ስራሕ ክመጽእ ከሎ ከም ስርዓት ማይ ኣውዕያ፣ ኩርሲ ኣዳልያ ኣብ ደገ ኣድኒና እያ ትሓጽቦ ነይራ። ሕጂ እዚኣ ወላ ስጋ ሕጂ ዘይርስዓ ወላ ብሕጂ እውን ኣተዓባብያ ናይ ገዛናስ ስጋ ሕጂ የድንቖ እየ። ሕራይ፣ ጽቡቕ ይመልኣልኩም ብጣዕሚ። ኣብ መወዳእታ ወዲእና እንዲና፣ ሕጽር ዝበለት ዕላል እንድያ። እንታይ ክትብሊ ባህ ይብለኪ? ኣነ ክብሎ ዝደለ ሓንቲ ብፍላይ ኣብዚ መንእሰያት ይኹን ዋላ ኣብዚ ሕብረተሰብና ዘሎ ማለት እዩ፣ ሓደ ሰብ ሓንቲ ሞያ ጥራሕ ሒዙ ክኸይድ ኣይክእልን እዩ። ሓንቲ ሞያ ኣኻሊት ኣይኮናን። እንድሕር ንፉዕ ናይ ግዜ ኣመዳድባ ድሌትን እንተሊካ ሓደ ሞያ ኣይኮነን፣ ብዙሕ ሞያ ክትሕዝ ትኽእል ኢኻ። ሕጂ ኣብ መብዛሕትኡ ሰባት ኣብ ሓንቲ ሞያ ሒዝካ ናይ ምኻድ ነገር ኣሎ። ኣነ ሕጂ ቅብኣ ክእል እየ፣ ኦኬ፣ እዚ ኮርሶ ናይ ስፖርት ኣሎ፣ ካልእ ካልእ እስዕስዕ እደርፍ ነይረ እውን ጉጅለ ባህሊ ገለመለ። ሕጂ እዚስ ነናቱ እንተትሒዝካዮ ሲ ብዙሕ ነገር ክትሰርሕ ከም ትኽእል። ብፍላይ ጓል ኣንስተይቲ መብዛሕትአን ኣዋልድና ማለተይስ ዘይተበርበረ ዕቑር ሃብቲ እዩ ዘለና እንድሕር ተሰሪሕናሉ። ኣነ ክምዕደን ደልስ ውፃ ተሳተፋ ስርሓ ክእለትክን ኣርእያ እየ ክብለን ደሊ። የቐንየልና፣ የቐንየልና ሄለን ተወልደ። ብድሙቕ ጣቕዒት ኣፋንዋ በሉ። የቐንየልና። የቐንየልና። ኣጆኺ በርትዒ ትብለኪ መደብ ሳይዳ። ኣረ፣ እሺ፣ የቐንየለይ። ክቡራት ተኸታተልቲ መደብ ሳይዳ፣ ከምቲ ሰሙናዊ መኣዛዊ መግቢ ንቅርቦ፣ ሎሚ ኸዓ መኣዛዊ መግቢ ንጓል ኣንስተይቲ ቅድሚ ድቂ መሓዛ ኢና ክንሰርሖ ማለት እዩ። ሕጂ እቲ ንሰርሖ መግቢ ኸዓ ብኣባዕኸ፣ ስርናይ፣ ባሎንጓ ጌርና ኢና ቅጫ ንሰርሖ። እዚ ኸዓ ስለምንታይ ኣድልዩ እንድሕር ኢልና፣ ሓንቲ ኣደ ፎሊክ ኣሲድ የድልያ፣ ኣይሮን የድልያ፣ ከምኡውን ዚንክ የድልያ፣ ካልሲዩም የድልያ፣ ቫይታሚን ኤ ስለ ዘድልያ፣ እዚአን ዓይነት መግብታት እንድሕር ተመጊባ ኣካላ የትሃንጽ፣ ሓይሊ ትረክብ፣ ከምኡውን ካብ ሕማማት ትከላኸል ማለት እዩ። ሕጂ እንዳሰራሕኩ ደሓን ክንገልጾ ኢና ማለት እዩ። ሕጂ ቀሪበ ዘለኹ ሓንቲ ድንሽ ሓጺብና ቀሊጥና ቀሪበ ኣለኹ። ከምኡውን ፍርቂ ዝኩኒ ሓጺበ ኣለኹ። እዚኣ ፍርቂ ዝኩኒ ክንጥቀም ኢና። እዚ ባሎንጋ ኣሊኽና መጀመርታ ክንሓጽቦ ኣለና። ሓጺብና ኣሊኽና ይሓድር ማለት እዩ። ሽዑ ንግሆ ኣብሲልና ከምዚ ጌርና ጥሒና ኢና ንጥቀመሉ ማለት እዩ። ሕጂ እዚኣ ጥሒናያ ዘለኹ ናይ ሓንቲ ቡሽ ባሎንጋ ማለት እዩ፣ ዝበሰለ። ሓንቲ ቢኬሪ ኸዓ ስርናይ ክንገብር ኢና፣ ሓሩጭ ስርናይ። ከምኡውን በዚ ክልተ ማንካ ሽኮር ክንገብር ኢና። ኣባዕኸ ኸዓ ሓንቲ ማንካ በዚኣ ክንገብር ኢና ማለት እዩ። ሕጂ እንዳሰራሕና ደሓን ከነብል ኢና። ዝኩኒ ብድላይና ጌርና ክንሰርሖ ንኽእል ኢና። ኣነ ፋሕፊሐ ክሰርሓ እየ። ኣብ ገዛ ግን እንታይ ክንገብር ንኽእል ኢና? ኣድቅቕ ኣቢልና መቲርና ክንገብሮ ንኽእል ኢና። እንተደለና እውን ኣብሲልና ክንገብሮ ንኽእል ኢና ማለት እዩ። ኣነ ግን ኣብዚኣ ኣድቂቐ መቲረ ክገብራ እየ፣ ፋሕፊሐ ክገብራ እየ። ዝኩኒ ከምቲ ንፈልጦ ቫይታሚን ኤ ኣለዎ። ቫይታሚን ኤ ኸዓ ንሓንቲ ኣደ ኣድላይ ስለ ዝኾነ ኩሉ ግዜ ንምገቦ መግቢ ኣሕምልቲ ክህልዎ ክኽእል ኣለዎ። እዚኣ ናይ ፍርቂ ዝኩን እያ። ካልኣይ ከዓ ናይ ሓንቲ ድንሽ ክንፍሕፍሕ ኢና። ድንሽ ከምዚ ክገለፅኩልኩም ኣብሲልና ክንገብሮ ንኽእል ኢና። እንተደሊና እውን ኣድቂቕና መቲርና እውን ክንገብሮ ንኽእል ኢና። ግን ዝበለፀ ኣብሲልና ጢሒና ክንገብሮ ከለና እዩ። ከምዚ እንድሕር ዳ መፋሕፍሒ ኣለና ኮይኑ ኸዓ ፋሕፊሕና ንገብሮ። እዚኣ ኸዓ ባሎንጋ ኣብሲልና ጥሒና ዝበልናዮ ሓንቲ ብኬር እያ። ሓንቲ ብኬር ኸዓ ስርናይ። ዝኩኒ ዝተፋሕፈሐ እታ ፍርቂ ድራኹማ ገይረ ኣለኹ። ድንሽ ሓንቲ ምልእቲ ፋሕፊሐ ገይረ ኣለኹ። ከምኡውን ሓንቲ ቢኬሪ ባሎንጋ ዝበሰለ ጥሒነ ገይረ ኣለኹ። ከምኡውን ሓንቲ ቢኬሪ ስርናይ ገይረ ኣለኹ ማለት እዩ። ሕጂ ኸዓ ሓንቲ ማንካ ኣብዓኸ ጥሑን ክገብር እየ ማለት እዩ። ኣብዓኸ እንታይ ክንገብር ንኽእል? ምእንታን እቲ ዕሪኡ ቁሩብ ክጎለልና፣ ከምኡ ፎኪስ ክኾነልና፣ እሱ ጥራሕ ደይኮነ እቲ ትሕዝቶኦም ዝያዳ ክኾነልና ምእንታን እንታይ ክንገብሮ ኣለና? ኣብቂልና እንተተጠቀምና ዝበለፀ እዩ። ሕጂ ኣብቂልና እንድሕር ተጠቂምና እቲ ንደልዮ ቫይታሚን ኤ ይኹን፣ ካልሲዩም ይኹን፣ ፕሮቲን ይኹን፣ ኣይሮን ይኹን፣ ብምሉኡ ዝያዳ ፅቡቅ ሃፍታም ዝኾነ ስለ ዝኾነልና ኩሉ ግዜ ኣብዓኸ ክንጥቀም ከለና ኣብቂልና እንተተጠቀምና ዝበለፀ እዩ። ከይትሕዘና ቁሩብ ዘይቲ ጌርና ክንውልውላ ኢና። ሕጂ እዚኣ ድሰንከትኳ ከምዚኣ ዝገለፅኩልኩም ቅድመ ክንክን ቅድሚ ድቂ ዘድልየሉ ምኽንያት እንታይ እዩ እንድሕር ኢልና፣ ሓንቲ ኣደ ምስ ጠነሰት፣ ነፍሰ ጾር ምስ ኮነት፣ ኣርባዕተ ግዜ ወይ ከኣ ልዕሊኡ ካብቲ ትሓርሰሉ ግዜ ክሊኒክ ኣብ ሕክምና እንዳኸደት ትከታተል እያ። ሕጂ እዚ ኸኣ ሓደ ክፋል ናቱ እዩ። ቅድሚ ክንክን፣ ቅድሚ ድቂ መሓዛ ማለት እዩ። እዚ ስለምንታይ ኣድልዩ እንድሕር ኢልና፣ ገና ከሎ ካብ ደም ዋሕዲ ድዩ፣ ካብ ፎሊክ ኣሲድ ዝመጽእ ስፓይናል ቢፊዳ ወይ ከኣ ሄርንያ ናይ መትንታት ንብሎ፣ ንዑ ከጉድል ይኽእል እዩ። ከምኡ ምዕባለ ናታውን ጽቡቕ ናይ ኣካላት ምዕባለ ክህልዋ ይኽእል ማለት እዩ። ዚንክ ምውሳዳ ኸኣ ንምንታይ ይጠቕማ እንድሕር ኢልና፣ ኣብቲ ፍረ ዘርኢ ናታ ምዕቡል ኮይኑ ንክዳሎ ይሕግዛ ማለት እዩ። በሲላትና ኣላ፣ ከጥፋየ። እዚኣ ከምዚኣ ኢላ በሲላ ኣብዚ ኣላ ማለት እዩ። እዛ ናይ ቁርሲ መደብ እዚኣ፣ እዚኣ ቁርስና ኣብ ሙሉእ መዓልቲ ክንበልዖ ዝግባኣና ሓደ ክፋል ማለት እዩ። እዚኣ ሕጂ ኣባዕኸ ኢልና ኣለና። ዝኩኒ፣ ድንሽ፣ ባሎንጓ ዝበሰለ፣ ከምኡ ስርናይ ጌርና ሰሪሕና ኣለና። እዚ ዝተሓዋወሰ ምምጋባ ንምንታይ ይጠቕማ እንድሕር ኢልና፣ ዝያዳ ፎሊክ ኣሲድ ቅድሚ ጥንስን ኣብ መንጎ ኣብቲ ቀዳማይ ግዜ ዘሎ፣ ማለት ካብ ቀዳማይ ወርሒ እስካብ ካልእ 3 ወርሒ ዘሎ ግዜ ዝያዳ ፎሊክ ኣሲድ ስለ ዘድልያ፣ ቀዲማ ክትምገብ ከላ እቲ ዝበለጸ ኸውን ማለት እዩ። ፎሊክ ኣሲድ ከምኡ ቫይታሚን ኤ፣ ካልሲዩም፣ ዚንክ ዘለዎ እዩ ማለት እዩ። እዚ ኢና ዘለና። ሻሂ ኸዓ እዚ ሞሪንጋ እዩ። ናይ ሞሪንጋ ቀጠፍ ኢና ተጠቂምና ዘለና። እንተ ደኣ ሻሂ ትደሊ እንድሕር ኮይና ናይ ሞሪንጋ ቀጠፍ ክትገብር ትኽእል እያ። እንተዘየለ ኸዓ ማይ ጌርና ክነብሎ ንኽእል። ኣብ ዝመጽእ ሰሙን ኣብ ሳይዳ። ሰናይት፣ ብዝገበርናልካ ዕድመ፣ ኣብ መደብ ሳይዳ ክትሳተፊ ዝሃብክና ዕድል ብጣዕሚ ኣመስግነኪ። 75 ማለት እዩ። ኣቦይ ተወዲቡ ዝሰርሕ ስለ ዝነበረ ኣብ ኢናኢል፣ ተወዲቡ ከም ዘሎ ምስ ተፈልጠ፣ ገዲፍና ምስ ወፀ፣ ጓል 6 ወርሒ ከለኹ ኣደይ ሒዛትኒ ደድሕሪኡ ስዒብና ማለት እዩ። ኣብ ሰሜናዊ ባሕሪ ሓደ 2 ዓመት፣ 2 ዓመትን ፈረቓን ዝኸውን ምስ ጸናሕና፣ ምስቲ ተኣኪቡ ዝነበረ ህዝቢ ንሜዳ ዝወርድ ነበረ፣ ኣደይ ሒዛትኒ ንሜዳ ወሪድና ማለት እዩ። ከመይ ጌርኪ ኢኺ ኣብ ሙዚቃ ዓለም ኣቲኺ? እቲ ዕድመ በበይኑ እዩ። ገሊኦም ዓበይቲ ተጋደልቲ እዮም፣ ገሊኡ ናእሽቱ ኢና፣ ገሌና ሓፀርቲ ኢና፣ ገሌና ንማርሽን ብልክዕ ብቑዓት ኣይነበርናን። መሳርሒ ኢና ደኣ ንኽእል እምበር፣ እቲ ኣቃውማ ሓደ ማርሽን ባንድ ከማልኦ ዘለዎ ኣቃውማስ ኣይነበርናን። እዚኣ ሻምብቆ እዚኣ ካብቲ ዘመናዊ ሻምብቆ እንታይ እዩ ፍልልያ? እዚኣ 12 መጀራት ብምሉአን ዝደልየን ደርፊ ኣብዚኣስ ዝኾነ ናይ ዝኾነ ዓቐን ደራፋይ መፅየ ምስኡ ክሃርም ፀገም የብለይ። እዚኣ ግን ንሓንቲ ደርፊ ጥራሕ ይተርፍ። ኣብ ምንታይ ኣብ ምንታይ ትፃወትለን? ምስ ልምምድ ምስ ገበርካ ደሓን እዩ፣ ዓቐናት ስለ ዘሎ ብዙሕ ዘሸግር ኣይኮነን። እዚኣ ግን ቀፃሊ ክትገድፋስ የብልካን። ሰሙን ተገዲፈያ ዳርጋ ናብቲ ዘይክእሎ ዝነበርኩ እዋናት ቁሩብ እቲ ድምፅስ ንፋስ ዝበዝሖ ክትቆፃፀሮ ኣይትኽእልን ገለ ኸውን።